لما عنتي زنبره واتحدروا من قصاص أبي كتمام مقالة حزيز زلوا كنا تزملكت توسخ الزرزر حبريتنا بخم كنبل أبي طقا عفر أراغرا أبزي تبحال كبابي عريدهم زصنحو أرمي سلاسان تانا بتقراي بفلاي لما ختمها مقالة قبرو زنبره برع دحرس ممعنة بريتوريا نجزيو أقواري صلوا انتم هايلهم أبلات حيل تا تقراي لما مهينا دنجيونا بزبل كريتا مشعتكم نهنت أجزاء محدار تقراي كبيبا مكم زلوا مقلاسنا ذكر كوينهم أتوم بزحهم علي شبعان حدا نزخونو أبلات أرم سلسان حدا نتمال ربوع مشت كاب كبابي أراغورا ويدما أندر تاكم زتبقسو اتزترخب حبري تيردام لمن قودو ما نهنتات من محدار كبيبا ملوم توم أبلات حيلتات تاتقراي أتياو مزلو عتكي كاب كلاشنكوف كساب ديش كان مخانقوني رام زي خوين نحلون يكربا عززتهم كزرارب ومكوان تفتونو توم لعلوت عززتيم تولنا كمزبلوني تسميع زلوم كاب زحلفو معلتات النزه بالعلوت سبسلطان منجز تقراي كاب فيدرال ناب تقراي زل أخذ نبرنا يدقوما باجيت دو كم زبلك قلتو تسميعهم بريزيدنت غزاو محدار تግራይ لتنال جنرال تادس ورده فيدرالو منግስቱ ኢትዮጵያና በትግራይ ክልል ዝግባና ይደጎማ በጀት ንዝሓለፈ ክልተ ዋርሕ ደው ከም ዘበሎም በመخصاص እትምድን ጓይነት ሰብር ቁጠባውን ጸጥታውን ኩነታት ትግራይ የጋዶ ከም ዘሎ ከም ዘጠንቀቀ ማዕኸናት ዜና ትግራይ ቃል ሕኔረን ሰበስልጣን ግብጺ ዘይውዳ ጸለማው መቀጽሎም ከተበለ ኢትዮጵያ ከሲሳም ሚኒስትር ጉዳያት ወጻኢ ኢትዮጵያ ትማሊያ ማስዮብ ዘብጾ መግለጺ ሰበስልጣን ግብጺ ብዛዕባ ዓቢ ግድብ ዳሶ ኢትዮጵያ ዝካየድ ዝኾነ ይኹን ድርድር ከም ዝነጸግው ሓቢሮም እቲ ሚኒስትሪ ሰበስልጣን ግብጽ ብዝ ጉዳይ ዝሃብ ወሪቶ መንግስት ግብጺ ምስተሐድሽ ኩንነት ክሰማዕ ከም ዘይኻለ ዘር ምዃኑ በመግላጽ ገለ ሰበስልጣናት ሃገር ሕዝውን እቲ መግዛእታው ተሓሳስቦም ግብጺ ብሕታዊት ወናኒት ሩባ አባይ ምዃና ይኣምኑ በመባል ነቂፉ ዘሎም ሚኒስትር ጉዳያት ወጻኢ ግብጺ በድር ዓብዱልዓጢ ኣብ ቀረብ አበስመራ ሓድሽ ዜና ይስምዓሉ ድሕሪ 18 ዓመት ቤት ማእሰርቲ ዝተፈትሑ ቁስራት ከም ዘለው ድማ እንሰማዓለና ሁኑ ሰዓት ሰበር ዜና ተሰምቷል። ጀነራል ታደሰ ወረደ ዛቻና ማስፈራሪያ እየደረሰብኝ ስለሆነ ስልጣኔን እለቃለሁ አሉ። አሁን ከወደ መቀሌ የወጡ ባለ መረጃዎች ጀነራል ታደሰ ወረደ ምስ ኤርትራ ዝምድና ዝፈጠር ሓይሊ ፍጹም አይሰዓም እዚ ኣብዚ ትዕዘብዎ ዘለኹም ኣብ ሰሙን እዚ ዘጋጠመ ሓደ ዓቢ ፍጻመ ክኸውን ከሎ እዞም ኣብ ዝተሪኦም ዘለኹም ናይ ባንግላዴሽ ዜግነት ዘለዎም ተሳፈርቲ ካብ ስዑድ ዓረብ ንሃገሮም ኣብ ዝኸዱሉ ግዜ ኢትዮጵያን ኤርላይንስ ነፋሪት ተጠቂሞም ይጓዓዙ ስለዝነበሩ ኣብ ትራንዚት ኣብ ዝነበሩሉ ግዜ ብምሉኡ ፓድሎክ መፋትሕ ናይቲ ቦርሳታቶም ተኸፊ ላይት ኢንተርቴይንመንት አበስመራ ሓድሽ ዜና ይስምዓሉ مسمع عارف زنبر أذان هزبي كبي دمتي يسمع له أمون قبي صحفة حواحتن موزي من زركب بومبي فندي له أم كتما مغلا حيا دمتي نوتاجي تسمعي انقسين الجنرال تحدث ورده دجن بيرو زاقيد بتم نطقات تحتي نسوم تقودات إنهم كم زلوا يو زرخبنا يا حبريت هذا الملافت زاري مقالي من يتكايدنو የትግራይ ኃይል ታጣቂዎች የክልሉ አስተዳደር ህንጻ ላይ ከበባ መፈጸማቸው ትግራይ ጊዜያዊ አስተዳደር ቢሮዎች በህወሓት ወታደሮች የተከበቡ እንደሆነ መረጃዎች ይወጡ ነው። استيم حوالتاتنا بهم كنبل تجراي أبتحتي وتهدروا علوات يلا دمت ويانا تجراي أبتحتي مناتهم زي تفلتو عطوات آتيو كاب أير سلميتو الرئيسون لهم مغالا دمستا تخصي قص إلى مالهم جنرال تادس ورد أبتحتو قصر آتيون أب آديس هابا كيوز وانتخل خليز لهم بتوم مغالا توازي رمزلو عطوات مناتهم من لأخطئ من قد سالي تفانتا تجراي زوسون معبالتات يكايري أمزلو نزيوم زملكتو نكن نقرأكم ينام خالق عمز سبحفتي تجراي قابل علي أواجب السجن ونكاب مغلة تسمع لهم بزعبازين نكفلكم حبريت لهم قابل علي تجارو زجات مبرع حوي قابل علي سب النبرة والجودات أوريد له نازيوم معبالتات حزي بزرزر كنا كفلكم ينام سب مود قوم زنبرو خلعتات سحبنا بلاد خيط كله سراوت كجرين عدتات اللونز بهالبوبوليشن يولد 4 مليون اللوات بهال إيرترا 4 مليون كم زي ولا بتعمر قصنيا تمرار حقون زي بهال متخ أنت جبره كفتهم اللوز بهال مرحتي في الله يتوب باستراتيجي درجة اللو كاوز بهال مرحتي تزنا أساس بهال سبعا حدا عمت اللو وصل زريست كون عليهم مفتحتهم بعدم زعبيهم استتقاقوا ساعات يكونن
ኢቭን ስቲል 80 ካውን لعلنا 86 87 ኮይኖም ዝመርሑ ዘለኦም ኣብዛ ሰዓት እዚ ኣብዛ ለማዓንቲ እዚ ኮይና ትንዛረብ ተናኣሰ ካብ 12 ዝኾኑ ላዕሎት መራርሓ ወፃ ሕኩም ዳይም ዘለው ስለዚ ካብ ሕዚ እንዳሓር ዞም ሰባት እዚኣቶም ብዙሕ ናይ ምፅናዕ ዕድል ዘለዎም ኮይኖም ኣይረአዩን ካልኣይ ብፍላይ ከዓ መንእሰይ ኤርትራ ካብ ቦጠልን ንታሕቲ ዝኾነ ኤርትራዊ ነቲ ስርዓት ደጊፉ ደው ዝብል የለን ካብ ቦጠልን መራርሓ ጀሚሩ ንታሕቲ ዘሎ እቲ ንኤርትራ ዓቕሚ ኮይኑ ክቅፅል ይኽእል ዝበሃል የለን እዋ እዚ ኣዘራርባ ኣብ ኩሎም ኢትዮጵያውያን ዘሎ ኣተሓሳስባ እዩ ኣብይ ኣሕመድ ንሕና 130 ሚልዮን ኢና ንኤርትራውያን ውሕድ ኮይና ክንወስዶም ኢና ንኤርትራውያን ኣብ ዓመት ክንዲ ኤርትራውያን ኢና ንወልድ እንዳተባሃለ ብዙሕ ነገራት ክዝረብ ከምኡውን መራሕቲ ኤርትራ ኣሪጎም እዮም ጽባሕ ንጎውን ኣብ ኤርትራ ብዝቐለለ ነገራት ክንቋጻጽሮ ንኽእል ኢና እቲ መንእሰይ ኤርትራ ተባታቲኒ እንዳተባሃለ ክግበር ዝጸንሐ ልዕሊ ዝኾነ ነገር ንኢትዮጵያውያን ኣብ ሓደጋ ዘውደቆም ስኒ የብሉን ኢልካ ንሓደ ሰብኣይ ሰላም ክቡራት የአየር ጥቃት መፈጸም በመረጃ ይቀርባል። አገዛዙ የሰላም ስምምነት ያለውና እጅ የሰጡ ያላቸው አካላት ጋር ውይይት አደረጉ። ለንቅነ ቅልጥፍ ኢለኹም ወፀኩሜ ምክንያቱ አገደስቲ ሓበሬታታት ስለ ዘለውን አገደስቲ ፍጻሜታት ጽምዶ ስለ ዝቕጽሉ ዘለውን ብናይዚ ጌታቸው ረዳ ዝበሃል ወይ ቮድካቸው ረዳ ኣብ ሄድ ቱ ሄድ ዝብል መደብ አልጀዚራ ቀሪቡ ኣብ ቅድሚ ቴሌቪዥን ዝከታተል ጥራይ ዘይኮነ ኣብ ቅድሚቲ ኣዳራሹን ኮፍ ኢሎም በቀረባ ዝርእይዎ ዝነበሩ ሰባት ኮይኑ ንመላእ ህዝቢ ትግራይ ጥራይ ዘይኮነ ከም ኣፍሪቃውን ዘሕፍር ቃለ መሕተት አካይዱስ ድሮ ኣብ ማሕበራዊ መራኸቢታት መስሓቅን መዛረብን ኮይኑ ቀኒሎ ቅድሚኡ ግን ሓበሬታ ኣለና ኣብዚ ቅንያት ዚ ፕሮፓጋንዲስት ወዲ በሻሻ ብዛዕባ ምውናን ባሕሪ ኤርትራ ካብ ናይ ቅድሚ ሕጂ ጽዕቕ ዝበለ ዘመተ ጀሚረና ኣለዋ ነዚ ብዝምልከት ኤርትራውያን መንእስያት ኣብ ህድሞና ቲቪ መብርሂ ሂቦምሉ ኣለዉ ኤርትራ ያካሄደችው ሪፈረንደም እንደ ኔሽን ስቴት ነው የተካሄደው ሪፈረንደሙ ስንል ለኤርትራ ለብሔር ብሔረሰቦች በብሔር ብሔረሰቦች ደረጃ ነው ሪፈረንደም መካሄድ ያለበት የሚል ጥያቄ ተነስቷል። አፋር እንደ አፋር መወሰን አለበት፣ ኩናማ እንደ ኩናማ፣ ሳሆ እንደ ሳሆ፣ አጋሚው እንደ አጋሚ መወሰን አለበት። እዚ ሕጂ ብዝተፈላለየ መገድታት ክነፍርሶ ንኽእልና ማለት ቀዳማይ ነገር ከም ዝበልናዮ እቲ ኤርትራ ኣካል ናይ ኢትዮጵያ ስለ ዘይነበረት ፍቃድ ናይ ዝኾነ ማእኸላይ መንግስቲ ኣይተደሊና ወደብ ስለ ወደብ የምናወራ ከሆነ ወደብ ፍለጋ ከኬንያ ልንገዛው እንችላለን፣ ከሶማሊያ ልንገዛ እንችላለን፣ ከጎራባች ሀገሮች እስከ ሱዳን ከፖርት ሱዳን እስከ ሞምባሳ ድረስ አክሰሱ መፍጠር if we are talking about ስለ ወደብ የምናወራ ከሆነ ግን እያወራን ያለነው ስለ ባህር በር ኤግዛክት ናይ ተወረረኩ ኤርትራ ከም ዝትገብረንላ ኣነን ሰላም ዳሰራሕኩ ኤርትራ ግን ትዕገርግራላ ንዓይ ከም ዝኸሊኣትኒ ፖርት ኸሊኣትኒ ተጠቃምነት ገለገሊኦም ዝብሉ በዛ መደብ እዚኣ እንታይ ኢና ነፂርና ፖርት ከም ዘይደልዩ ዋንነት ከም ዝደልዩ ጽቡቕ ገይሮም ነጊሮምና ፖርት ተደሊና እሞ ብዙሕ ኣማራጭ ኣለና ካብ ጅቡቲ ክንገዝእ ንኽእል ካብ ሱዳን ክንገዝእ ንኽእል ካብ ኬንያ ክንገዝእ ንኽእል የምመራው የማስተዳድረው የባህር በር መውጫ ያስፈልገኛል በዓል ዘሪሁን ተሸመ አፈወርቂ በደዊ ኣብዛ መደብ ክገብሮ ዝፈተኑ ክሊርሊ ምግሃስ ልዕላውነት ናይ ኤርትራ ማለት እዩ አሰብን ኮንቴስትድ ቴሪቶሪ ማድረግ ያስፈልጋል። ሚሊታሪሊ ኦኩፓይድ ቴሪቶሪ ኦፍ ኢትዮጵያ ነው ብዬ ነው አሰብን ሪኮግናይዝ ማድረግ የኢትዮጵያ ግዛት ነው ብዬ ነው ተሽሎን ያን ንዓሰብ ከም ሉላዊ ግዛት ሒዝና ከም ኮንቴስት ኤሪያ ብምባር ከም ታይዋን ከም ካልኦት ብዝተፈላለየ ኣብነታት ጠቕሶም ክሬሚያ ይብሉ ካልኡ ንብሎም ክንገብረና ዝብል ሓሳብ ምናልባሽ ኣብዚ ናይ ኢሬሌቫንስ ናይ ኣብነታት ይረአየካ እዩ። ኣብ ቀረባ መዓልታት ኣብ ጽባሕ ፖድካስት ህድሞ